ኣትናቴዎስ ምስ ቄርሎስ፣ ተባዕ ድዮስቆሮስ፣ ብፁዓን ሃዋርያት ቀዳሞት ሲኖዶስ። ጎደሎ ዘይብላ ፍጹም ዘይትሕደስ ተዋህዶ እንዳበሉ ኣሕፊሮም ዲያብሎስ። ተዋህዶ ሃይማኖትና ፍጹም ዘይትናወጽ ጽኑዕ መሰረታ፣ ቅድስት እያ ብኽቡር ደሙ ዘፍረያ ክርስቶስ ጌታ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጊሰን። ኣርዑት ምስ ጸንዐ ምስ በዝሐ ቅትለት፣ ብለይቲ መጭወይቲ ኣብቲ ብርሃን ጸልማት፣ እቲ ልዕሊ ኣእምሮ ዝጅመር እምበር ዘይፍጸም፣ ደረት ኣልቦ ኣደራዕ ብጉጅለ ሕሰም። እምብዛ በርቲዑ ተስፋ ተሳኢኑ፣ በቲ ዓቢ ከይኣኸለ ህፃን እውን ኣርኪቡ። ወላዲ ኣብ ቅድሚ ውሉዱ፣ ውሉድ ኣብ ቅድሚ ወላዲኡ፣ መግረፍቲ ስንክልና ክሳዕ ሞት ቀሚሱ። ናቡቴ በዓል ርስቲ፣ እወ እቲ ወዲ ሜረት፣ ሜረቱ ተሸንሺኑ ተሓዲጉ ብቅርዓት። ከተማን ገጠርን ኩሉ ወዲ ሃገር ብግበር ኣይትግበር ሓሪምዎ ሰላም። ህይወት ዜጋታት ኣብ መጻብቦ ምስ ወደቐ፣ ብዘይ ክሲ ፍርዲ ኣብ ማሕዩር ምስ በለ፣ ህይወቱ ንኸድሕን እቲ ትንፋስ ዝረኸበ እግሩ ናብ ዝመርሖ ናብ ስደት እዩ ዘበለ። እሞ እንታይ ደኣ ዓመት መጸ ጊሰን፣ ንግዲ ድዩ ዘለኩም ወይስ ንግደት? ክንስዕስዕ ክንዓብድ ሓሶት ክንዛረብ ሱቕ በሉና ትብሉ ዓዲ እንዳበደመት። ታሪኽ እኳ ኣይኮነን ኣፈ ታሪኽ ዛንታ፣ ንሕና እኮ ኢና ንስኹም፣ ንስኹም እውን ንሕና። እቲ ዝነበርናዮ ኣሎ ኣብ ዝባንና፣ ካብ ኣብ ጸጽባሕ ጊሰን ኪዱ ግዳ ኣስመራ። እንተኾነ ከም ይሁዳ እንዳቐተልካ ካብ ምስዓም ጴጥሮስ ምዃን ይሓይሽ ታሪኽካ ምቕያር። ስለዚ ስምዑ ኣስተውዕሉ፣ ንዓኹም እየ ሰብ ጊሰን፣ ብሓደ ኣይከዳን እየን ሓሶትን ክብረትን። ስለዚ ስምዑ ኣስተውዕሉ፣ ንዓኹም እየ ሰብ ጊሰን፣ ብሓደ ኣይከዳን እየን ሓሶትን ክብረትን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።